hora Finfinnee, hora Bishooftuu, hora Oromiyaa keessa malkaawwan jiran qofa irratti oduu hin taane Indiyaan Ooshinitti, Reed Siitti. የባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን። ቀይ ባህርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። የቀይ ባህር ጉዳይ በደም ንግግር ያስፈልጋል። አንድ አገር ለኢትዮጵያ አንድ ሊትር ውሃ ፍሬሽ ውሃ የሚሰጥ አገር የለም። ሁሉም ተቀባይ ነው። አሁን እኔ የምነግራችሁ እንደ አገሩ እንደሚወድ ዜጋ እና ሪስፖንሲብል እንደሆነ ሰው ነግራችሁ እኔ ዓለም ላይ ለመናገር በጣም ልበምሉ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅጥጥ አይደለም። ምን ምርጫ አለ? ሰላም ተከታተልት ናይስ ቻናል ከመይከኒኹም ከመይትኾኑ ሰናይከት ኾነ ናይ ወትሩ ምን ይወተዩ ባይ ብትሳ ግሚሰክ መቼም አብዛሐለፈዋን በደረጃ ናይ ወገን ኢትዮጵያ ዝመጽ ዘሎ ጸገማትና በሀገር ኤርትራ ክንሪዮ ኸለና ንነፍሱ ወከፍ ኤርትራዊ ድቃ ዝኸለ ምዃኑ ንፈልጥ ኣለና። እዚ ፅንፅንታዚ ንነዊሕ እዋን ፀኒሕ እዩ ኢትዮጵያ ናብ ቀይሕ ባሕሪ ወይ ብሰላማዊ እንተዘይኮይኑ ድማ ብሓይሊ ክትወስድ ከም ትኽእል ዝብል ፅንፅንታ ብተደጋጋሚ ይወፁ ነይሩ እዩ። እዚ ዘረባ እዚ ብዙሕ ግዜ ኣብዚ ኣቕሪበልኩም ብተደጋጋሚ ዘይተባህለ እንደይተምፁ ውግ እንደይትጓስጉስ ትብሉ ነርኩም ሓቅኹም ኢኹም። ውግን ምግዝጓስ ግን ኣይኮነን። ዝኾነ ናይ ፖለቲካ ኣሰራርሓ ኣሎ። እቲ ኣሰራርሓ ድማ ወይ ብኣፍካ ዓዊልካ ከምዚ ሕጂ ዝዛረቦ ዘሎ ትዛረብ ወይ ድማ ብታሕቲ ታሕቲ ቲ ሓበሬታ ናብ ህዝቢ ከም ዝበፅሕ ትገብር። ቲ ዕላማ ድማ ነቲ ሓበሬታ ሰብ ከም ዝሰምዖ ንክትገብር ስለዝኾነ። ስለዚ እዛ ጉዳይ እዚኣ ሕጂ ብወቅዒ ካብ ኣቢ ኣብ ሓንቲ ናይ advertisement video ሰዲድልና ኣሎ። ምሉእ ዶኩመንታሪ ክመፅእ ምዃኑ ድማ ተሓቢሩ ኣሎ። ብመንፅር ናይ እዚ ክንሪዮ ከለና ንሕጂ ነዚ ኣቢ ዝበሎ ዘረባ ገለ መለንዑ ኣይኮንኩን ዝያዳ ክሪ ዝያዳ እንታይ ክሪ ደልየ ኣለኹ። እቲ ጂኦፖለቲካዊ ምንቅስቃስ ናይ ቀርኒ ኣፍሪካ እንተርኢናዮ እንታይ ይመስል ኣሎ? ምክንያቱ ንዑ ዘተንቡ ዝተፈላለዩ ምዕባለታት ብወገን መንግስቲ ኤርትራ ይረአ ኣሎ፣ ብወገን መንግስቲ ኢትዮጵያ ይረአ ኣሎ። ስለዚ ኣብዛ ቪድዮ እዚኣ ዝተፈላለየ ጂኦፖለቲካዊ ወገንነት ወይ ከዓ ሽርክነት ምድልዳል ወይ ድማ ኣሰላልፋ ምቅያር ወይ ከዓ ኣሰላልፋ ከዓ ምሕያል መሻርክቲ ከዓ ምሕያል ኣካይዳ ዝረአ ዘሎ ይመስል። ስለዚ ኣብዛ ቪድዮ እዚኣ መጀመርያ ነዚ ናይ ኣቢ ኢትዮጵያውያን እውን ብከመይ ሪያክት ይገብርሉ ኣለዉ ክንርኢና። ምክንያቱ ናይ ብሓቂ ሾክ ዘግብር ኣርስትዩ ኣብ ትዊተር ኣቲና እውን ትግብረ መልሲ እንታይ ይመስል ኣሎ ክንርኢና። እዚ ጉዳይ እዚ ብቐታ ናብ ኩናት ክኸይድ ዝኽእል ኣብ ኩናት ቀጥታ ክወስድ ዝኽእል ዘይኮነስ እቲ ኣዘራርባ ናበይ ገፁ እዩ ሰብ ንኩናት ንክሓስብ ድማ ዘእንፍት እዩ። እዚ ዝበሃል ዘሎ ድማ ኢትዮጵያ ኣብ ሓደ ዲቕ ዝበለ ናይ ውግእ ሃዋህው ከለያ። እስከ ገለገለ ወገናት ናይ ኢትዮጵያ ብከመይ ሪያክት ይገብርሉ ኣለው ነዚ ጉዳይ እስከንረ ፕሊስ ላይክ ግበሩ፣ ሰፖርት ግበሩ፣ ለትስ ኮንቲኒዩ። ብዙሕ ሓበሬታ ክበኩም እያ ኣብዚኣ። ካብ ሎሚ ዝጀመርካ ከምዘይኮነቲ ናይ ጂኦፖለቲካ ምንቅስቃስካ ከረየኩም እየ እንታይ ይግበር ከም ዘሎ ሪስፖንስብል እንደሆነ ሰው ነግራችሁ እኔ ዓለም ላይ ለመናገር በጣም ልበምሉ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅጥጥ አይደለም። ምን ምርጫ አለ? አብይ ስልጣኑ ለማጽናት ሌላ ጦርነት ከኤርትራ ጋር ለማስገባት ቀይ ባህርን ማንሳት ቅንጦት አይደለም ምናምን ነገር ይላል። አቢ ነዚ ኩነታት እዚ ብተደጋጋሚ ብብዙሓት ወገናት ከም ዝበሃል ዘሎ ስልጣኑ ንምንዋሕ ዝጥቀመሉ ዘሎ ታክቲክ ምዃኑ ይነግሩ ኣለው። ኣቐዲመ እውን ኣብቲ ኣኼባ ዝተሳተፈ ድያ ይተሳትፈን ኣይፈልጥን። ኣብ ካልእ ኣጋጣሚ ግን ናይ ክልል ኦሮሞ ኣመሓዳሩ ዘሎ ወይ ፕሬዚደንት ዘሎ ተመሳሳሊ ናብ ህንዳዊ ውቅያኖስ ከምኡውን ናብ ቀይ ባሕሪ ገፅና ክንከይድ ኢና ዝብል ዘረባ ብርቱዕ ጨብጨባ ኣጋጢምዎ ነይሩ። ስለዚ እቲ ዘረባ ብዝተፈላለየ ወገን ይድወፅእ ዘሎ። ኣቢ ድማ ገን ፖለቲከኛታት ናይ ኢትዮጵያ ብዝተፈላለየ ወገን ሪያክት ክገብርሉ ክርኢና። ናይ ኤርትራ ድማ ብመንግስቲ ወቅዓዊ መልሳይ ተዋህቦን ኣሎ። ግን ኣምባሳደር ኤርትራ ኣብ ጃፓን መልሲ ይብሎ ንሱ እውን ፅንሒልና ክንርኢና። ንሱ መዓየስከ እንታይ ዓይነት መልሲ ይህብዎ ኣለው? እዚ ናበይ ከምዝከይድ ዝከሎ ንኤርትራ ኤርትራ ዘይኮነስ ኢትዮጵያውያን እንታይ ዓይነት ግብረ መልሲ ኣለዎ? ንስማ ኢሳያስ ከቻለ አራት ሊትር የቀይ ባህርን ውሃ ጠጥቶ ወታጥሮ ወታጥሮ ቦታህን እንዲያስይዝህ ማድረግ ነው መፍትሄው። አብይ አህመድ አንተን አምኖ የኢትዮጵያ ህዝብ
እንደገና ሌላ ጦርነት እዚ ያማራን ህዝብ ያወደምክ ያለ ትምርት ቤት ቀድም ባነሳነው መልኩ ህፃናት በትምርት ቤቱስ ምን ያደረጋችሁ የኢትዮጵያ ህልውና ያከተማል ብላችሁ እየሰራችሁ ያላችሁ ከኤርትራ ህዝብ ጋር ያማራ ህዝብ የኢትዮጵያ ህዝብ ሄዶ የሚዋጋበት ምን ምክንያት ተፈጥሮ ቀይባር ሂደ ተዋኝበት አለ እንታይም ዝብሎ ዘሎ በሐፈሻ እትኩነታትውን ካብዙሓት ሪአክሽንውን አለኒ ምናልባት ካብ ግለ ሰባት ዝተፈላለየ ብቪድዮ መልክዕ ክርከብ ስለዝኽኣለ በር ብፅሑፍ ብዙሕ ሪአክሽን እዩ ተገይረሉ ዘሎ ፅላለ እዩ ዝብሉ ድማ ኣዝዮም ይበዝሑ ምክንያቱ ኢትዮጵያ ኣብዚ እዋን እዚ ኣብ ኣዝዮ ሓደገኛ ኩነታት ከላ እዚኣ ፅቡቅ ገይረ ክዘረበልኩም እየ ኣብ ዝገብሮ ዘሎ ኣካይዳ ናይ ብሓቂ ዘገርም እዩ ዋላ ብዓይኒ ጂኦፖለቲካዊ ምንቅስቃስ ክትርኦ ከለካ እታ እንኮ ተተኣማምን ስትራቴጂክ ፓርትነር ክትኮኖ ትኽእል ዝነበረት ኤርትራን ኢሳያስን እዮም ነይሩ ክደግመልኩም እየ ስለምንታይ ከምኡ ብል ኣለኹ መብዛሕትኦም ካልኦት መዳውብቲ ናይ ንዓብሲ እታ ዝበለፀ ጂኦፖለቲካዊ ስትራቴጂክ ፓርትነር ወይ ከዓ መሻርክቲ ክትኮነ ትኽእል ዝነበረት ኣብዚ ሕጂ ዘለዎ ኩነታት ኤርትራ እያ ምክንያቱ ግብፂ እንተወሲድና ዓበይ ጂኦፖለቲካዊ ወይ ከዓ ረብሓ ናታ ብኢትዮጵያ ኣለዋ ስለዚ ኢትዮጵያ ፋሕብትን ንክኣትዋ ብዝለዓለ ፀሎት እትገብርን ኩሉ ዓይነት ስራሕ ክትገብርን ትኽእል ግብፂ ኣላ ኦኬ ሰው እዚኣ ንፅር ክኸውን ሱዳን ናይ ዶባዊ ፀገም ኣለዎም ስለዚ ሱዳን እንድሕር ናይ ኢትዮጵያ ተወዲቑ ገለ ነገር ክሕዝበሎም ሱዳን እኳ ንባዕሎም ኣብ ጥዑይበት ደረጃ የለውን ኬንያ ናይ ኢትዮጵያ ቁሩብ ምትካም የድልዮም እዩ ምክንያቱ ኣብቲ ቀርኒ ኣፍሪካ ዝለዓለ ደረጃ ክህልዎም ስለዝደልዩ ስለዚ ብሓፈሻ እታ ሃገርት እያ ኢትዮጵያ ማለት እዩ ኣብዚ እዋን እዚ እታ እንኮ ጽቡቅ ገይራ ኣብቲ ቀርኒ ኣፍሪካ ብፍላይ ድማ ኣብቲ ናይ ገማግም ናይ ባሕሪ ይኹን ብካልእ ኣፀቢቃ ክትሕግዞ ትኽእል ዝነበረት ልዕሊ ኩሉ ድማ ትማል ትማል እዩ ምስ ህወሓት ምስ ተጋሩ ብርቱዕ ዝኾነ ደማውግ ኣካይዱ ነይሩ ስለዚ ንዖም ስዒር ሕጂ ንኣምሓራ ጥፍየ የኣይ ንኩላቶም ሕጂ እንታይ እታ ታክቲክ ናይ ኣብ መስለኩም ዘሎ ዚ ብዙሓት ፈሊጥኩማ ትህልዎ ኢኹም ግን እታ ሽጣራ ናቱ እንታይ እዩ ንተጋሩ ሃሪመዮም ንኣምሓሩ ድማ ነቲ ፋኖ ምስ ሃረምኮ ኦሮማ ቢደይ ኣሎ ንኩሎም ኢትዮጵያ ክሕብሮም እንድሕር ኮይነ እንታይ ክብል ኣለዎ ንቀይሕ ባሕሪ ክመልሶ ኢና ክብሎም ኣለኒ ስለዚ እዛ ረጥቢ እዚኣ ናይ ቀይሕ ባሕሪ ንኩላቶም ኣብ ሓደ ነጥቢ ክተምፅእ ኣለያ ፕላን ዋን እያ እዚኣ ፕላን ቱ ኸ ወይ ከዓ ተደምሮ ኣብ ልዕሊ እዚኣ ኸ ንኤርትራ ናይ ኣሜሪካ ይኹን ናይ ምዕረባዊ ዓለም ሓደ ናይ ነዊሕ ጠመተናቶም ወይ ከዓ ስትራተጂ ናቶም ኣብ ኤርትራ እንታይ እዩ ረጂም ቸንጅ ወይ ድማ ኣብ ኤርትራ ዘሎ መንግስቲ ንምቕያር እዩ ስለዚ ኣነ ነዞም ናተይ ወገናት ኩላቶም ክልላት ንኤርትራ ወይ ቀይሕ ባሕሪ ከነምልስ ኢና ንድሕሪዮም ኣብ ጎነይ ክስለፉ እዮም ድሕሪኡ ንሶም ኣብ ጎነይ እንተተሰሊፎም ኣሜሪካ ድማ ናይ ወትሪ ረብሓኣ ኣብ ቀይሕ ባሕሪ ስለዘለኣብ ኤርትራ ስለዘሎ ነቲ መንግስቲ ምቕያር ስለዝኾነ ኣሜሪካን ኤሮጳን ኣብ ጎነይ ክስለፉለ እዮም ዝብል ናይ ሓደ ፖለቲካዊን ከምኡውን ሽርክነት ነቲ ውሽጢን ናይ ደገን ሓይሊ ክረኽበሉ ዝኽእል ሓሳብ እዩ ሓሲቡ ዘሎ እዚ ሓሳብ እዚ ናቱ ሓሳብ ኣይኮነን ወይ ኦሪጂናል ሓሳብ ኣይኮነን ኢትዮጵያ ካብ ነዊሕ ትጥቀመሉ ዝነበረት እያ መለስ ድማ ነዊሕ እዋን ብኩሉ መዳይ ዝተጠቀመሉ እስትራቴጂ ነይሩ ስለዚ ንዓዓ ነታ ፕሌይቡክ መጀመርያ ስልጣኑ ንኸደላድል ንኩላቶምቶም ሓይልታት ክቅጥቅጦም ኣለኒ ኢሉ ድሕሪኡ ድማ ሕጂ ንፋኖ እንተስዒረ ናይ መወዳእታ ብናይ ቀይሕ ባሕሪ ኣሳቢበት ንጥቢ እንተልዒለ እቲ ህዝቢ ኣብ ጎነይ ኣብ ሓደ መስረር ክመፅእ ክእል እዩ ይብል ኣሎ እቲ እንኮ ንሱ ኣብ ካልኩሌሽን እዚ የተወ ዘሎ ኣብዚ ዋን እዚ ግን ብዘይከኣል ዓለም ብጂኦፖለቲካ ናይ ቀርኒ ኣፍሪካ ብወታደራዊ ሓይሊ ብፖለቲካዊ ሓይሊ ንመንግስቲ ኤርትራ ክወዳድሮ ኣይክእልኒ ብንፁር ክንዛረብቲ ኮይና ምክንያቱ መንግስቲ ኤርትራ ኣብዚ ዋን እዚ ኣብ ቀርኒ ኣፍሪካ እተዝሓየለ መንግስቲ ክትብሎ ትኽእል ኢኻ ኢትዮጵያ ክሳብ ሕጂ ንፋኖ መራሒ ናይ ክፍለ ሰራዊት ወይ መካናይዝ ሰራዊት ንዘይኮኑ ክስዕር ዘይከኣለ ዘሎ ክረግመልኩም እየ ፋኖ ኦርጋናይዝ ሰራዊት ኣይኮነን ወይ ከምዚ ናይ ህወሓት ዝነበረ ሓይሊ ቲዲኤፍ ከም ቲዲኤፍ ኣይኮነን ፋኖ ፋሕፋሕ ዝበለ ሓደ በቲ ኦርጋናይዝ ከይኮነ ዝዋገ ዘሎዩ ንዑ ክስዕር ኣይከኣለን ኣሎ ክሳብ ሕጂ ኩማንዶን ገለን ዝብል ዘሎ ክንደይ ሰራዊትን ዘንቀሳቅ ዘሎ ስለዚ እዚ ዓይነት ሰራዊትን ዓቅምን ሒዙ ብቁጠባ ድማ እቲ ሃገር ካብቲ ዝነበረቶ ናህር ናይ ቁጠባዊ ዕቤት ኣብ ዝለዓለ ቀልውላው እናኸደ ትኸይዳ ኣላ ሓደ ካብ ድማ እቲ ናይ ወፃኢ ሸርፊ እዩ ኣብዚ ዋን እዚ በቲ ናይ ኤሮጳዊ ሕብረት ተስፋ ሂብዎም ዘሎ ከምኡ ድማ ኣይምኤፍ ምስ ኣይምኤፍ እውን ብዙሕ ዲል ይገብሩ ኣለዉ ገንዘብ ንክሕግዞም እሞ ካብቲ ዘለዎም ናይ ዕዳ ዕድኦም ክኸፍሉ ዘይኮኑ ሲ ነቲ ወለድ ናይ ዕድኦም ንክኸፍሉ ንክኽእሉ
نتو ولد كافرن تزي كيلون بعين بعيني فاينل ستايم كونو ديفولت زبحال كوني ديفولت زبحال كانتايو اتزلك عزنا بره قدم غنزوبكم تزي مليسكم بخام مريد دي خوسد استراتيجيك اسد دي خوسد ابتي من غداير ايتوبيا دي بركخ وهك وهابو سلازي كولاترال ناتون سلازلون سكاي تحزم بزي حمزل منزلو سو ذير از ا لوت اوف ثينجز اند وي ويل سي ماني ماني ثينجز لايك غبرو تناي جو بوليتيكا ناي منغ سير ترادما انتاي غبرالو كنرينا اسكن زي هانس معايا نيشتي تاريخن كيرينا انكون كبار عديت لاي وتادر لك مواغات اتشلم تاوقو الله ابي يامد انديت عينيت مافريوج ناچو انديت عينيت نورنيوج ناچو انكون በተባበሩት መንግስታት ሉዓላዊ ሀገር ተብለ ዓለም የሚያቃተን ሀገር ወረ ሂደ ምናምን ይወደ ነገር ለታረቀርቱ ይሄንን ማድረግ የሚያስችል ምን አይነት ሞራል አብያ መዳለህና የአዲስ አበባ ህዝብ መቼ ነው ካብያ መድ ምንገላገለው ነው የሚለው ከኢሳያስ ጋር ለመዋጋት ከኤርትራ ጋር ለመዋጋት ጦር አይደለም ቢሰብከው ያማራ ህዝብ ይሄንን ወሮ በላ 4 ኪሎ ያለ አውዳቢ ኃይል እንዴት እንደሚገላገል ነው የሚያስበው ከኤርትራ ጋር መዋጋት አይደለም ሮማ መሞት ቆሞ ሰው እንታይት እንት ነው ህዝብ ኢትዮጵያ በሕጽር ዝበለ ካብ ሓደ ወግና ብሓደ ወግና ብሓደ ወግና ወሰትካ ድከቶ አስጊ ከዘል ኻብዝዋን ዝይ ኢትዮጵያ ካብ አብ በኸመይ ይገላገል ህዝብ አዲስ አበባ ካብ አብ ከመይ ገርና ንገላገልን በር ምሴር ትራይኹን ምዝኾነ ይኹን ህዝቢ ክዋጋል ናብካድ ደማውግ ከኣቱን ኣይደልን እዩ ዘሎ እቲ ትገብሮ ዘለካ ካደ ሓልዮ ዘይኮነ ነቲ ስልጣንካ ንምንዋሕ ትገብሮ ዘለካ ዕላማ እዩ ስለዚ ናይ ኣቢ ዕላማን መትከልን እንታይ ምዃኑ ከስማዓኩም እየ ሓንቲ ዶኩመንታር ንሽ ሓፃር ኣላትኒ ኣብ መወዳእታ ኣይሆብ ግዜ ይረክበላኹ እዚ ድማ ጀዋር ናይ ኦሮሞ ድማ እንታይ ዝዛረባሎ ስከንስማ ብዙሕ ሪኣክሽን ብዙሕ ግብረ መልሲ ተዋሂብዎሎ ምክንያቱ ትሬንዲ ቶፒክ እዩ ዝዓብ ቶፒክ ስለዝኾነ የኦሮሞ መሞት ቆሞ ያማራ መሞት ሊቀጥል አይችልም ያማራ መሞት ቆሞ የትግራይ መሞት ሊቀጥል አይችልም ጥያቄያችን መሆን ያለበት የሁሉም መሞት ይቁም ነው አንድ እሱ ነው ሁለተኛ እንታይ ብላሎ ኒ ቲፒኤልኤፍ ወካን ህወደ ከነውርዶ ከለና ናይ ኦሮሞ ሞት ስለዝበርታና ተቃሊሶም የምነቲ ሞት ከምዘቋርጥ ገይሮሞ እዚ ክድብል ከለና ግን ናይ ኦሮሞ ሞት ጠጠው ስለዝበለ ናይ አማራ ሞት ከቅጽላሎ ኖ ናይ ኦሮሞ ሞት ጠጠው ስለዝበለ ናይ ተጋሩ ሞት ከቅጽላሎ ማለት አይኮነን ናይ ተጋሩ ሞት ጠጠው ስለዝበለ ናይ አማራ ሞት ከቅጽላሎ ማለት አይኮነን እዚ ኮነን ተካይዳ ጣቅላላ ሞት አብ ኢትዮጵያ ጠጠው ክብላሎ እንታይ ማለት እቱ ሞት ግን ስመው ማስት አድሚት አዘ ሶሳይቲ ኦሮሞ የሞተ ከሆነ ትግሬ የሞተ ከሆነ ጉሙዝ የሞተ ከሆነ who is killing us እየተገዳደልን ነው ማለት ነው ምክንያቱም ከማርስ ኤሊያኖች መጥተው እየገደሉን አይደለም አብዛኛው የምናየው መገዳደል እርስ በርስ እየተደረገ ነው ሲቪል ዋር የምናየው ለዚህ ነው ያማራ መሞት ሊቀጥል አይችልም ሶሪ በሐፈሻ እንትሪዮ ዘለና ማን ይዝቀጥለና ዘሎ እንድሕሪልና ካብ ካል ፕላኔት ወይ ካብ ማርስ መስ ይዝቀጥለና ኤሊየን ወይ ካ ናይ ፍሉይ ኃይሊ የለን በኋላ ዘራርባ ንሓትሕድና ኢና ንቀታተል ዘለና ይዝብ ዘሎ ንሓትሕድና ንቀታተል ተለና ድማ ብዝተኻለ መጠን እዚ ኩነታት እዚ ከብቅዕ ክኽላሎ እዚ ድማ እቲ ሲቪል ዎር ወይ ካ ኩናት ሓትሕድ ዝበሃል ካልእ ደፊኒሽን የብሉን ንሓትሕድካ መቀተታል ንሱ እቲ ሲቪል ዎር ዝበሃል ይብለና ኣሎ ፐርፐቹዌተርስ ኣት ዘ ሴም ታይም we are victims and perpetrators at the same time mini taiblallo nihna etom gidayatina betahada kha etom qateltin etom net guday negan nabaz hzalana w nihna ina yizbil zallo izi johar hada kaptom na abi azium zasgwoz nebaru politikanya nay oromo znebere mo sultanun muhas absirbet it was nebere nenwi hwamun ta'sir znebere sabi ስለዚህ ጥያቄው መሆን ያለበት የአንድ ቡድን የመሞት ይቆም ብቻ ሳይሆን የሁሉም መሞት መቆም አለበት ኦፍ ኮርስ የነኝ እንግዲያዎች በማስቆም የመንግስት ኃላፊነት ትልቅ ቢሆንም አይ ዶንት ቢሊቭ መንግስት ብቻውን ሊያስቆመው የሚችል አይመስለኝም ዛገር ያለውን ችግር አንደኛ የመንግስት ካፓቢሊቲ በጣም ደክሟል በተለይ ዳያስፖራ እባካችሁ ይሄ እኮ it's not a game
ኢትዮጵያ ውስጥ እየሆነ ያለው ነገር ጫዋታ አይደለም፣ ፖለቲካ አይደለም። ሰንታይ ብላሎ እቲ ኣብ ኢትዮጵያ ዝኽየ ዘሎ ኩነታት ኣዝዩ ኣስጋዩ ሓደ ጉጅለ ነቲ ሓደ ጉጅለ ዝገብሮ ዘይኮነሲ መንግስቲ እውን ጠጠው ከብሎ ዝኽእል ኣይኮነን ኩነታት እዚ ይብላ ኣሎ። ስለዚ ልዕሊ እቲ ዓቕሚ ናይቲ መንግስቲ ደኺሙ እዩ መንግስቲ ጠጠው ከብሎ ዝኽእል ኩነታት ኣይኮነን እቲ ኣብ ኢትዮጵያ ዘሎ። ብፍላይ ድማ ኣብ ዲያስፖራ ዘለኹም ተጠንቀቁ። እዚ ኩነታት ኣብ ኢትዮጵያ ዝግበር ዘሎ ገይም ኣይኮነን። ሰብ እዩ ዝጠፍእ ዘሎ፣ እቲ ሃገር ኣይጠፍእ ዘላ። ስለዚ እቲ ምርሳን ናይቲ ውግእ ጠጠው ክብል ኣለዎ እዩ ዝብል ዘሎ። ስለዚ ብዝተፈላለዩ ወገናት ናይ ኢትዮጵያ ነዚ ኩነታት ዝካየድ ዘሎ ብርቱዕ ተቃዋሚ ይዘካል ብርቱዕ ኣንፃሩ ዝስለፍ ብዙሕ ሰብ እዩ ዘሎ። እቲ እስትራቴጂካዊ ምንቅስቃስ ናይዚ ኣብ ዝብሎ ዘሎ ግን ንሱ ዝሃንደሶ ኣይኮነን። ካብ ቀደም ዝጥቀምሉ ታክቲክ እዩ። ክልተ ኣብነታት ክበኩም እየ። እቲ ታክቲክ እንታይ ከም ዝነበረ ንኣብነት ናይ መለስ ክንሪኢና እንታይዮም ዝብሎ ሕጂ ኣምሓር ኮዮም ባሕርና ዝደልዩ ወይ ኦሮሞ ኮዮም ባሕርኩም ዝደልዩ ገለ ዝበሃል ኣሎ። መለስ እስትራቴጂ ናቱ ብዙሕ ግዜ ኣብ ናይ ትግርኛ ኢንተርቪው ክገብር ከሎ ንኤርትራ ናፅነታ ከም ዘኽብርን ገለን ባሕሪ ገለ መለ ዝበሃል ከምዘየለን እዩ ዝብል። ግን ኣብ ገለ ኢንተርቪው ነቶም ኢትዮጵያውያን ኣብ ኣሜሪካ ኣብቲ ናይ ኤምባሲ ናቱ ኢንተርቪው ዝገብረሉ ወይ ካ ዝተዛረበሉ ሓንቲ ዘረባ ንሰምዕ። በኤርትራ የሚኖረ ሁኔታ ለዘለቄታው የሚመች እየሆነ እስክሄድ ድረስ ይህን ጥያቄ በንጥልጥል ብናቆየው ይሻለናል ነው ያልነው። ለዘላለሙ በአሰብ ወደብ የመጠቀምን ጉዳይ የዓለም አቀፍ ሕግን ተንተርሰን አናነሳም ያልንበት ምክንያት የለንም። በአሁን ሁኔታ በጉልበት የሰው ሀገር ለመያዝ ሞክረው ሳይሳካላቸው በቀረበት ሁኔታ ይህም የራሱ ፖለቲካዊና ኢኮኖሚያዊ ተጽዕኖ በስርዓቱ ላይ ባሳደረበት ሁኔታ ለመተንፈስ የሚያስችለው ጊዜና አየር በሚጠይቅበት ሁኔታ ያ ስርዓት ለመተንፈስ የሚረዳው ብር በአሰብ በኩል መላክ አይጠቅመንም የሚል አቋም በመያዝ ነው ይህን ጥያቄ እስካሁን ድረስ ያላነሳ ነው። ወቅቱ ሲደርስ ጠቃሚና አስፈላጊ ነው ብለን የምናይበት ደረጃ ላይ ስንሆን እናነሳዋለን። እንታይ ብልፀኒ እዩ እቲ ኩነታት ናይ ዓሰብ ብሓፈሻ ጉዳይ ናይ ባሕሪ ጉዳይ ናይ ዓሰብ ከነልዕሎ ዘይከኣልና ንሓዋሩ ከነልዕሎ ከምዘይኮና ኣይኮነን ዕላማ። እንታይ እቲ ዕላማ ናይ መለስ ዝነበረ ካብዚ ናይ ኣቢ ዝፍለ ኣይኮነን። እቲ እስትራቴጂ ናይ ኣቢ ናይ መለስ እንታይ ነይሩ? ናይ ፕራይም ሚኒስተር መለስ ጉዳይ ናይ ቀይሕ ባሕሪ ካብ መጀመርኡ ቀይሕ ባሕሪ ምንጭ እቶት ናይ ኤርትራ ምዃኑ ስለዝፈልጥ ዝነበረ፣ ኢትዮጵያ ድማ እቲ ዝበለፀን እቲ ዝሓሸን ወደብ ናታ ቀይሕ ባሕሪ ብዓሰብ ይኹን ብናይ ኤርትራ ወገን ስለዝኾነ ንዑ እንተተጠቂማ ድማ ኤርትራ ትህብትም ክትህብትም ስለዝኾነ ገንዘብ ክትረክብ ስለዝኾነት መንግስቲ ናይ ኤርትራ ብከመይ ክነውዱ ኮይና ዝብለ እስትራቴጂ ገይሩ ነይሩ። መንግስቲ ኤርትራ ጠቕላላ ከምዝዕፆ ኣብ ዕፅዋን ኣብ እገዳን ከምዝኣቱ ጠቕላላ ናይ ወፃኢ ይኹን ናይ ውሽጢ ይኹን ናይ ወፃኢ ሓገዝ ከምዘይረክብ እሞ ነቲ መንግስቲ ብኩሉ ረጊጥካ ብምሓዝ ኢትዮጵያ ድማ ክንዝኸበረ ዋጋ ትኽፈል ብጅቡቲ ክትጥቀም እያ። ኤርትራ ዝኾነ ሳንቲም ክትረክብ የብላን። ነቲ ህዝባ ውሽጢ ዘሎ ድማ ጨቢጡ ምስ ተተሓዘ ብገዳም ዝተጨበጠ ደገ ክወፅ እዩ ብጌር ክበታተን እዩ ኦርጋናይዝ ከምዘይከውን ክንገብሮ ኢና። ድሕሪዩ ወይ ብሓይሊ ወይ ብዳበይ ድማ እቲ ሃገር ምስ ፈረሰት ነቲ ባሕሪ ክንወዞ ኢና። ናይ ባሕሪ ሕቶ፣ ናይ ዓሰብ ሕቶ፣ ናይ ገለ ሕቶ መለስ ገዲፉ ኣይፈልጥን እዩ ነይሩ። ብዙሓት ኣለዉ ኣብዚ ኮራኹር ናይ ህወሓት ዝነበሩ 10 ግዜ መለስ ንኤርትራ ዝቃለሰለ ከም ዝነበረ ክእምኑ ዝፍትኑ ከይሓፈሩ በዓል ተፈታዊ ተወክሸው 10 ግዜ መለስ እኮ ናፅነትና ሂብና እዩ ኣሚኑልና እዩ ንራብሓናት እዩ ኣሚኑልካ ንናፅነት ናይ ኤርትራ እንተዘይከውን ሓንቲ ድፋዕ ኣፍሪሳ ኣዲስ ኣበባ ይማተወን ነይሩ። ደርጊ ከም ብሓድሽ ኦርጋናይዝ ኮይኑ መፅኡ ጥዋዋዕ መበሎም ነይሩ ወይ ህዝቢ ኣምሓራ። ስለዚ ንሱ ናይ ኤርትራ ሓይሊ ዝባ ግንባር ኣዝዩ ሓያል ስለዝነበረ ተጠቂሙ ብመልክዕቲ ስምምዕ ድማ ንኤርትራ ናፅነታዊ ሂብዋ ብትኽክል ዲል ደርወዘ ዲል እቲ ናይ ኢትዮጵያ ተመሊስካ ነቲ ባሕሪ ንምውሳድ ግን መለስ እስትራቴጂ ነይርዎ። እስትራቴጂ ናይ መለስ ግን ብውግእ ዘይኮነ ንኤርትራ ከምዘይትህሉ ብምግባር ነቲ ሃገር ከምቲ ናይ ቀደም ሃይለ ስላሴ ዝጥቀመሉ ዝነበረ እስትራቴጂ ብኩሉ መሬታ እምበር ህዝባ የድልየናን እዩ ዝብል መለስ ብትኽክል ከተግብሮ ይፈቲኑ ነቲ ህዝቢ ካብቲ ዓዲ ብዝተፈላለየ መንገዲ ንደገ ከምዝወፅእ ኣገ ናብ ካል ነጊረኩም ነይረ። ናይ ኤርትራ ፀገም ጉዳይ ናይ ዶብ ምስ ኢትዮጵያ ካብ 98 ክሳብ 2000 ኢና ተዋጊና። ኦኬ ጉዳይ ናይ ወረቀት ምሃብ ግን ብዝለዓለ ናህር ብፍላይ ኣብ በዓል ስዊሰርላንድ ኣብ ገለ ሃገራት ታሪኸ 2006/2007 እዩ ጀሚሩ። ዋይ ዋይ ዝዳዓል ስለምንታይ 2000 ኣብ ግዜ ውግእ 98 2000 ዘይነበረ
دينا اتي قدانا ايرترا اتي استراتيجينا امريكا باب نتناي وعول دوب قديفهم نيرترا اخبيبكا شابيتكا بمحاس سبن دقر نخصدات كان بمقبار ما بدقر ما وراها تحيزو ندحريت كيملاس اتتارف دما نخوات تهاجر دما زخونا تاوكيلوا تريف زخونا قدا بمقبار نتهاجر كم تفلس كقبروا اي نيرت مدب ازا دما كادرتاتنا هو حد عبتك زي كلتشان عصر شمنتان بوق عزار بوز نبريم كوتسي تزبيل كم ناقن كساب حجي كوتسي اي كالنز بلوز نبرو سلازي every one of them كلهم راحتنا ايتوبيا هاي لسلاسة درق مالس every one of them the same strategies اللو كساب زدلوي ويمزحن كسو ابي بفغري ناخنو حزونة بحرية بالنير كساب زدلوي but today the same مكال ناعتم ناعتم استراتيجينا اللو ابي عجي وشت او داينامكس نا عدكو كاتر سلازي كالي بيناي منقدي نتري بحر دفتن دلو بما بزخون يكون واقع كمال سمخانو يزنا قرزالو زي دما نتزبي عبقونو خمس اللاف كقبرايقين نتزبقا عشا يكونن نياب استراتيجون تبق يرم انبي بمسلو زالو نساعدهم وين انتعارو يخدلو and this is a big blow نعب مالاتي حار عابت صفعيتي عجي نخيل منكسي يرتراح انتاي قبرالو زخولو قبر كلوسي انتاي استراتيجي اللو زوطسقو يلو دي درزالو زخونا نقراي قبرن دي بزعبا زكونا تاتزي بزعبا منكسي يرترا كاب بوك از هبه حبريته يلم زعبا زكونتات دي انا زفلت مالك كاوشتي بتنصنتا دبات حن حبريته ون يلن كان كابتز غبرو زلو منقس خاص كن حد نغر كنبك يلالهم مجمريا ابزن ري ابزكن رخلن انتين رولن ابزي give me a sec so if you look into here منكسيرترا صعوق دبلوماسيا وكايدا غبرالو اتا كايدا ناتودما استراتيجيكيو مجمريا انا تاثرت ثلاثه زكونتات نايك عرض نبر انا تاثرت خلطه دي جلينيرو أكتوبر مالت ورا عصرته هذا معلت دحيريو زل على delegation ناسنا إيرترا من يشوف ده توصين تي politicians مخاري ما نجبرابن عثمان زالان كل يوم نجيب سخيدو مالو why is that وتقول ده إذا خدوم مغنيات طيب لولو تنابو إذا خدوم مغنيات بزعبهلو كناتات ناي السوداني يزب حالزلو yes ناي السودان قداي معلب بزود ليون عقد هاس قداي بعد دري در ما يتبع نادا بغالي تقمت الكاب جو بلوتيكان تاري خير ما قبتي أبزوانزي مشارقت تدليا سلمتاي قدينا إيتوبيا إيتوبيا حنجيرا نتديقا تمولو لانتي ناي أباي ديقا مالت تي ريد بال ديقا قبتي در ما قدينا نيل قدينا هيوتنا يو يعتبل أبزي حالفة وان مزدونال ترامب كينوم كهرمو نتديقاون يزرقكم زنبرة تذكريهم سلازي إيرترا عابي جو بلوتيكا وحيليز اللو أبزوانزي مز أبغون نجيب سنتة تسليفة إثيوبيا أوتوماتيكالي تلوانا تاب دعمي كرس الزخل yes of course أمريكا باك تقبرالا كد قفات خيليا خمزر داني أبغون زخلو زبلو زلو زاربو زلو ناي أمريكا ناي إيروبان دقف كلو خمزخل عمينيو this is how I can read the geopolitics بخمزيا كم ببزخل عني سلزي نتاي قبرالو إيرترا مز قبتي أورغنائز دخونا اللو مز قبتي ناي قدانا سودان كرها أبو ميخليو لعلو خل دما جبتن سودانن حد عينت ركب على لهم تقول دايما قول داينا كناي ديجانا ناي نيليو ناي نيل بتشوفي عزلو تما بقصة ناي نيل مالتيو إيرترا أبغون جبت أنت تسليفة جبت إيرترا نيتشوفي أنا خطط كعاد زخلا ليو بسودان ممتع كدلياني بإيرترا خت متس تخليع بسودانن بإيرترا ممكن متس تخليع ترى إيرترا عب ليفرج على له حيل له عبز كوناتات زي so كوناتات let me show you حنتي أرتيكل وسي أنا يرى ناي جبتي just give me a sec I'll go back to نديا كلاسيك ناس سمعكم تنعو عنت نيشتي good day كريوكم يعني give me a second يا خطرك وانت تريل يتيا خفر حرول خاخ غابه برالي ولا و شرك ريكا وان ارر سمينا يا خنيكا ولا و شرك ريكا وان ارر سمينا عيدك ريكا ولا و شرك ريكا وان ارر سمينا Okay, so I'm going to have a look into this one. So, the article is here. The article is here. Egypt Today is the bill. I'm going to talk about the news.
ካይሮ መንግስቲ ኤርትራ ምስ ሚኒስትሪ ጉዳያት ወፃኢ ናይ ኤርትራ ምስ ሚኒስትሪ ጉዳያት ወፃኢ ናይ ግብፂ ከም ተራኸበ እዩ ዝገልፅ ዘሎ። ኣብ ካይሮ ዝተገበረ ኩነታት እዩ እዚ። እዚ ሕጂ ሓደ መርገፂ ዝያዳ ብዛዕባ ህልው ኩነታት ናይ ሱዳን እዩ ዝበሃል ዘሎ። But at the same time, let's geopolitica kana nibb kan fitna lana lik abta masasale wand ma men metsi ne era bertra nai president nai somalia nai somalia abertra nai mbtsah sarah ger neru. Give me a second, where is this thing? Give me a sec. So yeah, I don't find the thing here. Here yeah, there you go. So abzikarabawan president nay somalia neertra machi neeru entay kegebir machi neer president nay somalia of course eertra hada neger kitmaharo zallo way tamahirato zallakhit kawun tasfay gebir nusud mantayu abti gize kitashinshinshu atan zinabara ethiopia bemengedi igad gerantay gera taqalatifa neertra isolate gerata anatsila ብርቱዕ ገዳ ውሪዳትላ። ስለዚ ሓንቲ ኤርትራ ኣብዚ ክትጓየዮ ዘለዋ ወይ ትገብሮ ዘለዋ እውን ዝመስል ነብሳ ካብ ክባ ወይ ከዓ ጂኦፖለቲካ እውን ካብ ዕፅዋ ንክትወፅእ ክትጓየ ከም ዘለዋ እዚ ከዓ እስትራቴጂካዊ ርክባት ፕሬዚደንት ናይ ሶማልያ ምስ ኤርትራ ጥቡቅ ዝምድና ከም ዘለዎን ነቲ ውሽጣዊ ፀጥታ ናቶም ኣብዚ ኣንብቦዋ ሕጂ ፅቡቅ ጌርኩም ኣስተውዕሉ ሶማልያ ብወታደራት ናይ ዓቃብ ሰላም ናይ ዩናይትድ ኔሽንስ ሰራዊት ድማ ናይ ኢትዮጵያ ቡዩ ዝሕሎ ነይሩ። ሶማልያ ምስ ኤርትራ ነዊሕ ታሪክ ዘለዋ እያ። ኣብ ግዜ ቃልሲ ጀሚርካ ከመይ ጌርኩም ትፈልጡ እንድሕሪ ኢልኩም ኣብዚኣ ክምለስ እየ። ናይ ቀደም ዘረባ ናይ ቀደም ፕሬዚደንት ናይ ሶማልያ ዝነበረ ዝተዛረበ ብዛዕባ ኤርትራ ብዝቀረባ እዋን ብዙሕ ሰብ ሸር ዝገብሮ ዝነበረ ስምዑ ክምለስ ኣይና ነዛነጥፊ A part of the Red Sea coastline is called Eritrea. Do you support the struggle of the liberation fronts in Eritrea for independence? Well, I told you, we always support those who are struggling for their freedom. We're against anybody or any state who oppress people and refuse their freedom. Whatever it costs, we always support that principle, and we believe it's right. And this goes for Eritrea as well? Certainly. So, Ntayin Malisus, Ed Bari, and I current president of Somalia, ኣብዚ ቀይሕ ባሕሪ ተቃውሞታት ኣንፃር ኢትዮጵያ ወይ ገለመለ ይግበር ኣሎ ብፍላይ ድማ ኣብ ኤርትራ ዝግበር ዘሎ ቃልሲ ትድግፎ ዶም ዝበሎ ንዝኾነ ይኹን ቃልሲ ንናፅነቱን ንሓርነቱን ዝኸይድ ንድግፍ ኢና ንሕና ብመትከል ይብሎ ማለት እዩ። እቲ ኣብ ኤርትራ ዝካየ ዘሎ ቃልሲ ከይልዎ ምሉእ ብምሉእ ንድግፎ ኢልዎ። ስለዚ መንግስቲ ሶማል ወይ ሃገረ ሶማል ኣብ ቃልሲ ናይ ህዝቢ ኤርትራ ዓብ ታራ ዘለዋን ዓብ ኢድ ዝነበራን ዓብ ግደ ዝነበራን ሃገር እያ። ስለዚ መንግስቲ ኤርትራ ንመንግስቲ ሶማል ክድግፍ ከሎ ናይ መትከል ሕቶ እውን እዩ። ኣብቲ ግዜ ፅንኩር እዋን ዝሓገዘ ዩ ነይሩ። ልክዕ ከምኡ ድማ እቲ መንግስቲ ኤርትራ ኣብዚ እዋን እዚ እቲ ፕሬዚደንት ናይ ሶማልያ ብበል ክንደይ ግዜ እዮም ዝመላለሱ ዘሎ ናይቲ ዩናይትድ ኔሽንስ ይወፅእ ስለ ዘሎ እቲ ውሽጣዊ ፀጥታ ናይቲ ሃገር ተበላሽዩ ብመልክዕ ሕጂውን ካልእ ዓይነት ኣልሸባብ ደገሎ ተባሂሉ ከይምለስ ሰራዊት ዕጡቅ ዝኮነ ሰራዊት ኣሰልጢኑ ይህቦም ኣሎ። ኣብዚ ሓደ እዚ ድማ ነቲ ጂኦፖለቲካ ናይ ኤርትራ ከምኡ ውን ኤርትራ ኣብቲ ቀርኒ ኣፍሪካ ዘለዎ ኣበርክቶን ፅልዋን ንምሕያል ሶማልያ ድማ ከም ሃገር ነብሳ ክኢላ ካብ ናይ ካልኦት ፅልዋ ንክድሕን ዓብ ሓገዝ ክገብር ዝኽእል ኩነታት ምዃኑ ኢና ንርኢ ዘለና። ዚስ ኢዝ ቨሪ ኢምፖርታንት። ፕሬዚደንት ናይ ሶማል ኢንተርቪው ገይር ነይሩ እንተረኪበየ ከረኩም እ ኣብዚ ዕለት ስለሰሓበሉ ስ ኩሉ ክንሪኦ ንኽእል ኢና። ግን ሓደ ኣገዳሲ ኢንተርቪው ገይር ነይሩ ኤርትራን ፕሮፋይል ይመስለኒ ነዊሕ ኢንተርቪው እዩ ኩሉ ኣብ ካልእ ግዜ ከምፅኦ ይኽእል ግን ኣይ ካኖት ሪሊ እቲ ዝምድና ኣብ መንጎ ክልተን ሃገራት ዘለዋ ነዊሕ ሰረ ዘለዎ ምዃኑን 10,000 ዝኾኑ ሰራዊት ኣብ ኣሰልጢኖም ኣበጊሶም ከም ዘለውን እዩ ዝንገር ዘሎ። ሶ ዲስ ኢዝ ቨሪ ቨሪ ኢምፖርታንት። እቲ ንሱ ድማ እናዞረ ከይድር እዩ ከምዝነበረ ነቲ ሰራዊት ናትውን ክርኢ ከይዱ ከምዝነበረ ኣብቲ ምረቓ እውን ተሳቲፉ ከምዝነበረ ዘርኢ ሓበሬታ እውን ኣሎ እንተሪኢና ከብለልኩም እየ። እዚ ኩሉ ግን እቲ ኤርትራ ኣብ ልዕሊ ሶማል ትገብሮ ዘላ ኩነታት ብናይ መንገዲ ክንሪኦ ንኽእል I wish I could find the segment in some murruqat na sarawit zitara khabala point mangiste yertra ni somal rigit hager nkhat kawun sarawit asaltinu yeballo zqa tsatta nay wishtaw hager nikhallu khagzom zkhili zidma abti tsatta nay hager abtara kitsaw zkhili entay tidila mangom zallo I don't know but at geopolitics
መንግስቲ ናይ ሶማል ኣብ ጎኒ ኤርትራ ደው ክብል ከም ዝኽእል ይገብር ኣሎ። ግብፂ እስትራቴጂካሊ ብዘይ ነክፈረቅ ኣብ ጎኒ ኤርትራ ደው ክትብል ትኽእል እያ። ስለምንታይ ኣንፃር ኢትዮጵያ ኣገዳሲ ዝኾነ ተፃበኦ ስለ ዘለዎ ኣብዚ እዋን እዚ ንህላውያን ንቐፃልነታን ድማ ኣገዳሲ ስለ ዝኾነ። ስለዚ ኣብ ዝኽተሎ ዘሎ መንገዲ እዚ ኦንሊ ዋን ሪዝን ናይ ክሪኦ ከለኹ ናይ ኣብ ኩነታት ንመን ኣሚን እዩ? ንኣሜሪካን ንኤሮፓን ኣሚን እዩ ክገብሮ ዝኽእል ኣሜሪካ ብፍላይ ድማ። ስለዚ ነቲ ውሽጣዊ ጉዳይናቱን ነቲ ኣብቲ ጂኦፖለቲካ ግን ትንኮ ኣብ ጎኑ ጠጠው ክትብል ትኽእል ጅቡቲ ጥራይ ክትከውን ትኽእል። ንሳ ድማ ረብሓ ስለ ዘለዋ ጅቡቲ ምስ ኤርትራን ኢትዮጵያን ሙሉእ ሙሉእ ዝምድና ክገብራ እውን ኣይክደልን እያ። ስለምንታይ ረብሓ ናታ ብመንፅሩ ክገድል ስለ ዝኽእል። እቲ ጂኦፖለቲክስ ትርእይዎ ኣለኹም ከመይ ክኸውን ከም ዝኽእል። ጉዳይ ናይ ሱዳን ኣበይ በፅሒ ኣሎ፣ ኢትዮጵያ ድማ ናበይ ገፃ ትኸይደላ። ሕጂ እስከ ንመለስ ካብቲ ጂኦፖለቲካ ትምልስ ኢልና ሓደሓደ ነገራት ኣብቲ ዝበሃል ዘሎ ኩነታት እስ እንታይ ይብሉ ኣለው ክንሰምዕ። ብዙሓት ወገናት ነዚ ጉዳይ እዚ ብኩሉ መዳይ ክርእይዎ ጀሚሮም ኣለው። እስከ ኣብዚያ ንስማሓን። የዛሬ 5 ዓመት ወደ ስልጣን ሲመጡ በኤርትራና በኢትዮጵያ መካከል ቆሞ የነበረውን የ20 ዓመት የልዩነት ቅጥር በፍቅርና በመደመር ደምስሰነዋል ያሉት አብይ፣ በተለይ የፕሪቶሪያውን ስምምነት ተከትሎ ከህወሓት ጋር አሸሸ ገዳሚ ማለት ከጀመረ ወዲህ ኤርትራን መተነኳኮሱን ተያይዘውታል። ኤርትራን ቀኑ መቼ እንደሆነ አልነግራችሁም፣ ግን አፈራርሼ አለ አምጥቼ ቀላቀላታለሁ። እንግዲህ ይህ ሁሉ ስንት በሺ የሚቆጠር ሰው ባለበት ነው ይህን የሚናገረው። መቼ እንደሆነ ቀኑን አለ አናሊሲስ መስራት ይቻላል። ሶ እንታይ ብልተን እዩ ግን እዚ ሕጂ ዝብሎ ዘሎ ብዛዕባ ቀይሕ ባሕሪ ጥራይ ደይኮነ ካልእ ኣብ ካልእ ኣጋጣሚ እውን ኣቢ እንታይ ኢሉ ዝበሃል ንኤርትራ ፋሕፋሕ ኣቢለ ኣብ ውሽጢ ኢትዮጵያ ክእትዋየ ነቲ ቀይሕ ባሕሪ ጥራይ ደይኮናስ ንሙሉ ኤርትራ እውን ፋኮብለየ ዝብል ዘረባ መሊኹ ነይሩ እዩ። እዚ ስለምንታይ ትብልዎ ኣለኹም ትበሃል ነይሩ። ኩሉ እዚ ነገራት እዚ እንተዘይብሎ ነይሩ እቲ ቤት ፅሕፈት ናይቲ ፕራይም ሚኒስተር ወፅኡ መኣረምታ ክበሉ ይኽእል ነይሩ። እዚ ብዛዕባ ሌጂቲሜት ሕጋዊት ልኡላዊት ሃገር እዮም ዝዛረቡ ዘሎ። ዛትስ ጆክ። እዚ ዘብል ዘሎ ኩነታት ዋላ ናይ ሓሶት እንስንታ ተዝኸውን መንግስቲ ብኣፍ ወፅኡ ዝፀሓፈ ፕረስ ሪሊስ ክገብር ይኽእል ነይሩ። መንግስቲ ኤርትራ ግን መርገፁ ናቱ ብዛዕባ እዚ ኩነታት እውን ንፁር እዩ ነይሩ። ነቲ ዘሎ ኩነታት ናይ ሰላም ናይ ኤርትራ ኢትዮጵያ ክዘርብ ዝኽእሉ ብዙሓት ሓይሊ ከም ዘለዉ መግለፂ ኣውፅኡ ነይሩ። ኣብ ካልእ ግዜ ከምፅኣልኩም እየ። እስከ ናብዚ ሓደ ግብረ መልሲ ክንሪኦ። ኩሎም ኢትዮጵያውያን ኣይኮኑን ኣንፃር ኤርትራ ተሰሊፎም ነዚ ናቱ ከበሮ ዘዳኽሩ ዘለዉ። መንግስቲ ሲቀየር እንደማለት ነው። የጎረቤት ሀገር የአንድ ጎረቤት ሀገር የሀገር ኢንተረስት ነው። የሚሰውየው እኮ ግለሰብ ነው። ግለሰብ ሲቀየር እኮ የሚሞት ነገር የለም። የሀገሪቱ ሉዓላዊነት እኮ ይቀጥላል አይደል? ማንን አስበው ነው? እሺ ዝም ብለን እናስጠጋው ጉዳይ ነው። እንግዲህ 3 መሪዎች ነው ያሉት የኢትዮጵያ አዋሳኞች፣ ቀይ ባህር እንትን የሚሉ ማለት ነው፣ የጅቡቲ የኤርትራና የሶማሌ። ሰው የሶማሌ ያን ያክል እንትን አይደሉ። የጅቡቲን ደግሞ መሪያቸውን አስወግደህ ብዙ ችግር የለው፣ የሚያመጣው ለውጥ የለው። ስለዚህ አሁን ኤርትራ ላይ አካባቢው ላይ ከፍተኛ ተጽዕኖ ያላቸው የኤርትራ ፕሬዚደንት ናቸው። ስለዚህ የቀይ ባህርን ፖለቲካ ሊቀይር የሚችልም እንግዲህ የእሳቸው ለውጥ ነው ተብሎ ከታሰበ ማለት ነው። ኤርትራ ላይ ግን አንድ አቋም ነው ያላቸው። ፕሬዚደንት ኢሳያስ ቢኖሩም ባይኖሩም ያንን አቋም ማስቀየር አይችልም። እና ሰውየው እንዴት እንዳሰቡት አላውቅም፣ ከየት እንዳመ እቲ ኩንነት እንታዩ እዚያ ድማ እታ ዘረባ ኣብዚያ ዝዛረባ ዘሎ ኣዝያ ኣገዳሲት እያ። ፕሬዚደንት ኢሳያስ ኣሎን የሎን ኣገዳስነት የብሉን እዩ ዝብል ዘሎ። ኤርትራ ሃገር እያ። ህዝቢ ኤርትራ ድማ ኣብ ኤርትራ ዘለዎ ኣረኣያ ዝቕየር ነገር ኣይኮነን። እዚያ ድማ ኩሉ ሰብ ክሰማምዓላ ዝኽእል ነጥቢ እያ። ተቃዋማ ይኩን ደጋፋ ይኩን ብዛዕባ ህላውነት ናይቲ ሃገር ቀዳምነት ሂብካ ክትሓስበሉን ክዳለወሉን ዘለካ ኩነታት እዩ። ብናይ መንገዲ ንሕና ክንሕግዝ ንኽእል ወይ እንታይ ክንገብር ንኽእል ዊ ዶንት ኖው ባት ኣደን ኦፍ ደ ደይ ወላ ብስለ ዘረባ እውን ነቲ ናይ ልኡላውነት ናይ ኤርትራ ክደፍር ንዝፍትን ብዝከኣለና መጠን መልሲ ክንህብ ክንክል ኣለና። ኣብ ሶሻል ሚድያ ስለ ዘለና፣ ኣብ ሚድያ ስለ ዘለና ሸለል ክንብሎ የብልና። እዚኣቶም ክኩሉ ግዜ ብኣፎም ዝዛረብዎ ፅባሕ ንጎ ድማ ውጊ ተቐይሩ ክመፅ እዩ። ውጊ ክመፅእ ድማ ኣነ ከም ጆርጆ ብፍፁም ኣይደልን እየ። ዝሓለፈ ውግኣት ይኣኽለና። እዚ መናወራ ዝግበር ዘሎ ኣነ ዝገብሮ ዘለኩ ቪድዮ እውን ውጊ ከይመፅ እዩ። ኮሎ ጌና ክግበር ዝኽእል ሰላማዊ ሰልፊ ድዩ ክግበር ዘሎ፣ ካልእ ዓይነት ዲፕሎማስያዊ ስራሕ ድዩ ክግበር ዘሎ፣ ካብ መጀመርኡ ብኣጉ ክውሰድ ትኽእል ኣሎ።
እዚ ዕንደራዚ ናብ ካልእ ኩናት ክኸይድ ኽእል እዩ ብሕጂ ከወዲ መን እዩ ክመውት ብሕጂ ዝመፅእ ደማውነት ከም መን እዩ ዝደልዮ ኢትዮጵያ ኣይፈልጥን እየ ብዙሕ ሰብ ስለ ዘለዎም እቲ ሞት ክንዳና ዝስምዖን ኮይና ይስምዓና ኣሎ ኣይዶኖ ከምኡ ክብል ከማን የገድደኒ ኣሎ ምክንያቱ ካብ ፅባሕ ናብ ፅባሕ ዘዝመፀ መንግስቲ ውግእ ጥራይ ክብል ዝዝምር እተኮይኑ ናይ ብሓቂ ዝሕዝን ኣነ ከመይ ኤርትራዊ ኮይነ ክሪኦ ከለኩ ግን እዚ ኩናት እዚ ሕጃ የድልን እዩ ምስ ኤርትራ መንግስቲ ኤርትራ ኮፍ ኢሉ ሎ ኣብ ደገ ባሕሪ ይጥቀመሉ የለን ደር ኢዝ ኣ ፖስብሊቲ ዲል ንክትገብር ሓደ ወፃእተኛ ማርቲን ፕላውድ ዝበሃል ነዚ ኩነታት ናይ ጠቂሱ ኣብ ትዊተር ተይሎ ኣውፅኡ ነይሩ ኣብ እዚ ዓይነት ዘርባ ዝጥቀም ዘሎ ሲ ከፈራርህ ደልዩ ድዩ ናይ ብሓቂ ድዩ ባሕሪ ደልዩ ወይስ ንመንግስቲ ኤርትራ ኣብቲ ክገብሮ ዝደሊ ዘሎ ስምምዕ ቁሩብ ትለይ ሓውሲ ድፍረት ወሲኹ ፅቡቅ ስምምዕ ፅቡቅ ዲል ንክረክብ እዩ ዝዛረብ ዘሎ እዩ ዝበሃል ዘሎ ብዓይኒ ውግእ እናተዛረብካ ዝግበር ዲልስ ግን ካብ ፍላዊ እዩ ካብ ጥቕሚ ጉድኣቱ ይበዝሕ በቲ ኮይኑ በቲ ግን እታ ኣብታ ዘረባናቱ ክምለሳ ኢና ኣብዚ እንታይ ኢሉ ነሩ ኣገዳሲ ዘረባ ክሰምዖ ደለየ ዘለኹ ኣብዚኣ ቀዳም ኤግዚስታታ እንዳት ንብር ኣረጋት ኣለው ኣፈራርሺ ኣመጣት ኣለዋ ይሄ ብቻ ኣይደለም ኣምጥቼ ቀላቀላት ኣለው ካለ በኋላ ኣሰብን ብቻ ሳይሆን ና ያላቸው ኣሰብን ብቻ ሳይሆን ቀይ ባህርን ጨምሮ ባለቤት ስለምንሆን ኤርትራ የምትባል ሀገር አትኖርም ማለት እና አፈርሳታለሁ አምጥቼ ቀላቀላታለሁ ቀኑ ብቻ ነው የማልነግራችሁ አላቸው። ይሄንን ማስታወሻ እየያዙ ይሰሙታል ያዳምጡታል ለይቶለታል ይሄ ሰው አብዷል ሳይሆን በቃ ብን ዝም ብለው ያለ አንድ ኮሽታ ተመስጠው ይሰማሉ። ቀጠል አብይ አህመድ ስራ እየሰራን ነው ለቀይ ባህርና ለአሰብ እንቅፋት የሆነብን የኤርትራ ህዝብ ሳይሆን ህዝቡን አንበርክኮ እየገዛ ያለው መንግስት ነው አለ። ተመልከት ህዝቡን አንበርክኮ እየገዛ ያለው መንግስት ነው እንጂ እንቅፋት የሆነብን የኤርትራ ህዝብ አይደለም ለአሰብ ሳይሆን ለቀይ ባህር ነው ያለው። ለቀይ ባህርም ለአሰብም እንቅፋት የሆነብን እሱ ስለሆነ ስንታይ ብላ ኣሎ ነቲ ባሕሪ ኮነ ነቲ ኤርትራ ቀይ ባህር ጥራ ዘይኮነ ሲ ስራሕ ንሰርሕ ኣለና እቲ ስራሕና ድማ ንዓሰብ ወይ ንቀይ ባህር ጥራ ዘይኮነስ ነታ ኤርትራ ብምልእቲ እዩ ብምልእታ ንምውሳድ እዩ ዝብል ዘሎ እሳ ጥራ ዘይኮነ እዛ ቪድዮ እዚኣ ሚሊዮንስ ክብል ኣይክልኒ ግን ኣዝዩ ብዙሕ ሰብ ዝሰምዓ ቪድዮ እያ ነራ እዚኣ ኣለዎን ነዚ ዓይነት ዘረባ ተዛሪቡ ተባሂሉ ዘሎ መልሲ ክወሃበ ይግባእ ነይሩ ኣይተዋሃበን ብካልእ ዘረርባ ኢቨንቹዋሊ እዚኣ ከም ተዛረባ እውን ክትወፅእ ምዃና እየ ዝኣምናኒ ሶ እንታይ እዩ ዝብል ዘሎ ንኤርትራ ንቀየ ባሕሪ ይኹን ንኤርትራ ንከይንወስድ ዓጊቱ ሒዝና ዘሎ መን ኢሉ ኣብ ኤርትራ ዘሎ መንግስቲ መራሒ ናይ ኤርትራ ነቲ ህዝቡ ጨፍሊኹን ዓሚፁን ሒዙ ዘሎ ንሱ ይኸልኪልና ዘሎ እንታይ ይገብር ኣሎ ነቲ መንግስቲ ካብቲ ህዝቢ ክፈልዮ ይጅምር ኣሎ እዚኣ ድማ ዋን ቱ ዋን ነቲ ፖለቲካ ክትንብብ ትኽእል ተኮይንካ ዋን ቱ ዋን ናይ ኣሜሪካ ፎሬን ፖሊሲ እዚኣ ኣሜሪካ ኣብ ኤርትራ ሪጂም ቸንጅ ደልሎ መንግስቲ ክቕይር ካብ ነዊሕ ዝሰርሓሉ ኩነታት እዩ ነይሩ ሶ ኣብ ነዛ ዘረባ ዝበለ ምዚ ናይ ቀይ ባሕሪ ከተተሓዞ ከለካ ኤግዛክትሊ ነቲ ፎሬን ፖሊሲ ወይከዓ ስትራቴጂክ ፖሊሲ ናይ ኣሜሪካ ኣብ ቀይሕ ባሕሪ ኣብዚ ቀርኒ ኣፍሪካ እያ ትኸውን። ስለዚ ኣብ ጎኒ መን ክስለፍ ከም ዝኽእል መን ብድሕሪኡ ክጉዝግሶ ከም ዝኽእል ኣብዚኣ ካብዚ ተበጊስካ ከተንብብ ትኽእል ማለት እዩ። ስለዚ ኣሜሪካ ኣብቲ ዞባቲ ዘለዋ ረብሓ ኣብዚ ዋን እዚ ብትኽክል ኣቢ ድማ ነዚ ኩነታት እዚ ኣብዚኣ ዋን ዝብላ ዘሎ ምዚ ናይ ኣሜሪካ ፎከስ ናታ ዓለም ፎከስ ናታ ኣብ ግብፂ ኣብ እስራኤል እዩ ዘሎ ኣብዚ ዋን እዚ ነዚኣ ከብል ከሎ ጉዳይ ናይ ፈለስጤም ናይ እስራኤል ናይ ጀመረ ነይሩ ኦኬ ኣሜሪካ ኣብዚ ዋን እዚ ብዛዕባ ኢትዮጵያ ክትሓስባ ይኮነ ብዛዕባ ዩክሬን እውን ክትሓስባ ይደልኒ እያ ደላ ተርዲኹምኒ ሙሉእ ኣተኩረናታ ብዛዕባ እስራኤል ዘሎ ኩነታት እዩ። ስለዚ ኣቢ ነዚ ኣውፅእዎ ዘሎ ኣብቲ ኣሜሪካ ኩነታት ነቲ ቀርና ኣፍሪካ ተተጓሃረሉ ዝነበረት ግዜ እዩ ነይሩ ሕጂ ግን ኣሜሪካ ፎከስናታ ኣብ ኒው እዩ ዘሎ ግብፂ ፎከስናታ እውን ኣብኡ እዩ ዘሎ እቲ ናይ ካብ እስራኤል ካብ ፈለስጤም ክመፅእ ዝኽእል ኩነታት። ስለዚ ምናልባት ናይ ብሉብ እንድሕር ኮይኑ ነዝሓስብ ዘሎ ኣቢ ገለ ስጉምቲ ክወስድ እውን ተኽእሎ ኣሎ ምክንያቱ ዓለም ቆላሕታ ሂባቶ የላ ኣብዚ ዋን እዚ መብዛሕትኡ ግዜ ኣሜሪካ ኣብ ካልእ ሓሳባት ክትከይድ ከላ መንግስታት ነናቶም ዝመስሎም ስጉምቲ ይወስድ እዮም። ስለዚ ሓይሊ እንተለዎ ገለ ክፍትን ከማን ይኽእል ይኸውን ዝብል እምንቶ ኣለና ኣነ ክገብሮ ዝኽእል ሓይሊ ዘለዎ ኮይኑ ኣይስማዓንን እዩ
But you never know. تفلتو نگر يلا نفس كنا تاتزي. Things can be بتعامل تاشم كون خلين بحافشاكن نا أمريكا أب كرن أفريكا منيستر بكلخال نا أمريكا أب جوبتي أب كينيا متيو زيرو خيد نيرو أوروبا عبرت أبي حاجز غير لوم نيرو نتناي ناي وقق جبنات دس أرز نبرك أكان لا يوين نبرد ما سرحون خيك تصل تطوع بلو ما مخنياتو نمنجستنا أبي بسبقشم كبوي تعرس لزلو كاب كل نجرا فلا اليوم كل تسأجب نبير فرات رايك تقول لوي خلاص زر أربعة أبي دقف نا أوروبا أمريكان كم زلو زنا تصير كنا تطلعوا World Bank أتيلو IMF حدش ديل نعوشيت قبرلو European Union دما نايفر نشدشمتن 50 مليون يورو حاجة سيبوا ماله سلزنا زيوم من وجهنا بقولنا تسليفانكم زلو نتصير تزار بزلو دما بتذكر ناي وزعي بوليس ناي أمريكا أب إيرترا بفلينا بيرترا زتوكرة نعوز أقول لهيو سلزي الزو خاينو تكون تعتت أماتيمو نمن أمينو يزاربكم زلو يرداكا إذا دما بقليلو شفاف تبهيلو كحلف سقبو أرستقينو أي سمعنن أبي بنفسه انتايو تناتو أكايدا عند عريلنا أبزي أحنت فيديو رخيبة نيري إلسا بزي بزي أبانا يتوبيا بحرن قلن وينزو قد شايكونن أبزي أسمو حنت دوكومنتاري When I was just 7 years old and my mother imparted a prophecy I would one day ascend to the throne as the 7th king of Ethiopia أنا نشتي كلخو يبلع له أبي نشتي كلخو دشوعة عمد كلخو أدي أدي ولادته تنبيعت اللي تتنبيتنا تادما أنا مبل شعب أي نقوس ناي إثيوبيا كون مخاني تنبيعت اللي تنبيتنا أدي زخوانا كون خليو إسه بزقن زقرب يتسعو أجي It's crazy نعونا خطاكبري خاصة فتنزل له أبتنزح حلف عامش عمترين كل اللي زنزب لنزل له خطاكبران فتنيو نسمع أجي This declaration etched itself deeply into my consciousness. Is it in BTZ? I wish to Omro Yukonat Hasasabai? Wish to Zatawayu. I mean, Tabile, Zahasabzi. Selezi, Ade Comiratanet Rade Conesi? I never had to Abile Zukratas. I wish they wished to Zato good day. Sumoji, it's crazy. In every facet of my life, I assumed the role of a king. Even during my elementary school years, أب كل جزء هي وتهي أنا كل إذا كم نجوس يأكتس جبرنيره كابن السنة تي كابتن هراء كلهو هذا معناته نجوس كم زخون فليته كل كايدا ينجزين قلت له كويه what's crazy أب بعنا زبالة زي كم زبالهم زفبر هو يكون ناتل please like جبرو support جبرو My fellow students acknowledged my regal presence. My every action, every pursuit, I approached with the unwavering belief that I would one day be the king كل غزناتي كم نغوس ينيره ايفن توما مهرتي كم نغوس يوم كم نغوس كم زخيسي حسبونني كوميت متني رب سلاذ اب كل غزناتي انا هذا معالتي نغوسنا ايتوبيا قوم مخاني يفلت نيره ترا ديكونكس كم نغوس زخونك خيني اكتس غبرنيره يزبلكون زلو تايم مينستر يغير علامه تو نغوس بالاس سرح الله ايتوبيا باي ذا واي 5 بليون ديو كندي بليون 4 بليون مثلا غنزب غيرو ناي نغوس هاو بالاس سرح الله بادسابا سو از ذس ايتوبيا انت متزلا هاف نو ايديا انا ذا دوكمنت ارزيا بغلس انت تاي سمعان رياغ ناي فلتني نيره سو لو مي اب تويتر رخيبه اتس كريزي ذير ار انديفيديوالز هير هو هاف نون مي فور 2 ديكيدز اند يو كان اسك ذم اي يوزلي دونت لايك تو تيك فوتوز بات وين اي دو اي تيل ذم safeguard this image for it shall serve as evidence when I ascend to the throne as king kayblallo kabnis netey yoka ni 10 amat kan 10 amat abilon tfultun sabat nerom kul gize netom abtika zello si hibrom nere silz bahalay fatuni bizu gize kisalu khalk kisal kallo hog netom eroxtay neza silz ya safe gbaro abtsbqa gabtwa makhniyatu sbahnu go kom tfultun zinabarkom baragagatsu khonokum ya abniksinat nugus miskonku iblom nero prime minister bimkhano already tahlmanatu tatakbiri hakkan mizrab gin kisab kinday audacity way kadrukna nay confidence comes in abaro I don't know tayuzi kabzi tabagasay bizhat lokhna ya gamla khayum zivlo sabatkum kam zalok tfalt zalakum ji sim'uwa selezi selenatkum tsbo gerkum hazwo yiblom nere kisab hjewun yizkuru wayum nazkunata tibilallo sim'uwaji I once made a comment to Miles saying there's just one person between us initially people took it as a joke but as I've risen through the ranks and continued on my journey They have begun to take my aspirations seriously.
So after Majemaria one come serious was the way in a baron hakim as Lomay Namaran, after sit on a political lalak Miss John Murkugin, Mavzahtam Sabat Amnujamiro, Homiblal. This video depicts around 2011. Abiy's own pastor prophesied that he would rise to become the prime minister. Abkitashin Asart had an abiluduma. Pastor Natu, Tenebillo, Hamza Nebara Prime Minister Komhanu, Tenebillo Nero, Iblalo. Undoubtedly, he must have shared with her his mother's prophecy that foretold his destiny as seventh king of Ethiopia. Anyone who had the opportunity to work alongside with me, even for a mere 10 days, knew I would become a prime minister. ንታይብል አለ ኮንፊደንስ ናቱ ዳርጋ መብዛቱ ታትምብት ናቱ ታዲዩድ በለቶን ተፓስተሩዝ በለን ሀደ ኸምዝ ኾነ ይዝነግር ዘሎ ሀደ ማልቲ ሐላፍ ኸምኻኑ በመቅጻል ዝኾነ ሰብ ናይ ዝፈልጠን ወላ 10 ማልቲ ዝፈልጠንዚ ሀደ ማልቲ ፕራይም ሚኒስተር ኸምኻነ ይፈልጡ ነይሮም ወይካ ይርዶም ነይሩ ይዝብል ዘሎ ንቀጽል that foretold his destiny as seventh king of Ethiopia. Anyone who had the opportunity to work alongside with me, even for a mere 10 days, knew I would become a prime minister. 20 years ago, during my time in the military, I foretold to a few of them that they would become my bodyguards. They currently work for me as my bodyguard. So, even after would have with the drnab zinaber kullu gize tom size zinaber wotadarat hada mahaltnatay bodyguard khot koni khum yiblom nere jidma bodyguard natay koino mallo yiblallo selezi mano ayto mano na khum zemelkat yizkunatat gin it is what it is ya agatima so abzi khazarab kullu simmonu smayej ndezi statement ma yiderregim aybalim ndezi kand tnat na mirmir taqwam yiwta saw እንዴት ይሄንን ለማለስ እንደደፈሩ ለኔ ራሱ ሳነበው በጣም ነው የደነገጥኩት ምክንያቱም ይሄ ትንኮሳ ነው ይሄ እኮ ምልህ ሌሎችን ጎርቤቱ አግሮቻችንን እንትን ያረጋል ይረብሻል ኢሪቴት ያረጋል ያነጫነጫል ገባ እና ከኢትዮጵያ ጋር ሰላም ለመፍጠር ተስፋ የሚያደርጉ አገሮች ነገ አብረን እናድጋለን ነገ ጥሩ ነገር ይኖራል ብለው እየሰሩ ላሉ አገሮች ምንድነው ይሄ ስቴትመንት ምንድነው የሚሆነው እና እንደሆነ ብዙ ጊዜ ያው የኤርትራ ጉዳይ ዘም ቶልጅ ስላደኩ ስለማቀው ዝም ለበችለትኝነት እንደዚህ የፈለክ ምትረማመድበት አይደለም ማንንም ሰው ማለት ኤርትራ በአቅማን ብዙ ሰው አያቀው ወሰንሽ ሀገር ነች ብሎ እንደዛ አይነስ ነገር ግን ኤርትራ በጣም ትልቅ ሀገር ነች በኢትዮጵያ ፖለቲካ ውስጥ ደግሞ እኔ ብዙ ጊዜ ተናግሬያለሁ አሁንም ብናገረው ደስ ይለኛል ትልቅ ኢምፓክት ያላት ሀገር ነች እና 5 እና 6 መሪዎች እድሜ መቀጠልና ማጠር ላይ የኤርትራ እጅ አለበት እና የኤርትራና የኢትዮጵያ ፖለቲካ እንደዚህ የተሳሰረ ነው ሰን ታይብላሎ ጉዳይና የኤርትራና ኢትዮጵያን አዝኩነታ ደረጃ እንኳን ነኤርትራውያን በቀሊል ዝረየ ከምዘይ ኮነን አቲ እዚ ፕራይም ሚኒስተር ዝበለድማ ዘይ ሐላፍነት አው ዘረባ መኻኑን ዋጋ ከፍል ዝኽል መኻኑን ለሉ ኩሉ ድማ እቲ ዝዛረበ ዘሎ ኢትዮጵያ ናይ ሰላማዊትን ናይ ሽርክነትን ሀገር ደይኮነት አገርግር ክትገብር ትኽል ሀገር ምዃና ይመልእኽቲ ዘመሓላልፍ ዘሎ መንግስቲ ኤርትራ ምስ ክሰርሓሉ ዝኽእል ኣጋጣሚ ነይሩ ኤርትራ ንእሽተይ ሃገር እያ ዝብል ኣረኣያ ኣሎ ኤርትራ ንከም ኣይኮነትን ሓደ ፕሬዚደንት ስለዝኸደ ወይ ስለዝሞተ ኩሉ ነገር ዝውዳእ ነገር እውን ኣይኮነን እዩ ዝብል ዘሎ ዮ ራይት ህዝቢ ኤርትራ ኣብቲ ዝኸፈ መድረክ እውን እንተኾነ ኩሉ ግዜ ሓይሉ ክወፅእ ዝኽእል ህዝቢ እምበር ብቐሊሉ ድሃልነት በቀሊሉ ክደሃልን ክድምሰስን ዝኽል ህዝቢ ይኮነን ትማል ትማል ሳላ ህዝቢ ኤርትራ እዩ እነዛ ስልጣን ዘለዋ እውን ካብ ሕሳኺ ኢሉ ግን ኣገይን ጠልመትን ዝተገብረልካ ውዕለት ምርሳዕን ኣይ ቲንክ መርኣያ ናይዚ ሃገር ኮይኑ ተሪፍ ኣሎ ናይዛ ኢትዮጵያ ትበሃል ሃገር ኤርትራ ብተደጋጋሚ ብዙሕ ውዕለት ትገብረሎም ኣላ ግን ኣይዶኖ ህዝቢ ኤርትራ ክመሃር ክኽእል ኣለዎ ንምዝያቶም ኣሜንካ ንክትሰርሕ ክሳብ ክንደይ ከቢድ ምዃኑ እዩ ዝገሃደልና ዘሎ I think galak fal habrata sabna yertra abz prime minister za abta sa ger neru anan baalay na bertra ko bzuht tasfa gebarkun abta hageru gin bzuh ko tabaw lo tqam kham zikhil tasfa gerol nere mistin ishtay mkhanu mist mhur mkhanu misti baafu bzuh zara baznabar abta majemariya benefit of the doubt weka edli benere zkhona neger no khagabr tkhone kab tsbah na tsbah kab dam na abdam kab ugna bugge kab agirgir na agirgir zkhay zollay I think
ወገን ኤርትራውን እንደሆነ ብዙህ ተስፋ አስተገብረሉ ፕሬዚደንት ኢሳያስ አርኢ ወዘይ ፈለጥ ገዛ ባህሪ ከርኤና ዝኻለሉ መድረኹኒ ነይሩ ክንበልኽል ንገዙ ኢትዎ ዝኾነ መራሒ ኣብ ገዙ ኣትዩ ምሱ ሻይክ ሰትር ኢናይን ፈልጥና ንርኢ ፈልጥነ ትፈልጡ ተኮይንኩም ሓብሩ ብዝኾነ ክሳብ ክንደይ እዚ ሰብኣይ እዚ እዚ ዓቢ ማለት እዩ ኣብ ፖለቲካ ይስዕስዕ ከም ዘሎ ኣይ ሆፕ ኣብ ናበይ ገፁ ክኸይድ እዩ እንታይ ክኸውን እዩ ንግዜ ንገጥፈሉ ክንበይ ንኽእል ኢና ብሓፈሻ ግን ኣነ ነቲ ጆ ፖለቲካ ናበይ ክኸይድ ከምዝኽእል እንታይ ክኸውን ከምዝኽእል እናኣንበብኩ እናረኣኹ ዘዝረኣኹ ክቅርበልኩም እየ ዝጎደለ ክእረም ዝግበኦ ክውስኽ ዝግበኦ ወይ ካብ ፅቡቅ ዘይተተርጎሞ ወይ ዝኾነ እንተሎ ትብሎ ኣብ ኮሜንት ሰክሽን ግደፉ ፕሊዝ ካብ ኮሜንትኩም ብዙሕ ክምሃር ይኽእሉ እዮም ናበልኩ ናይ ሎም ኣርእስቲ ኣብዚ ክንውዲ ኢና ኣብ ካል ኣርእስቲ ክሳብ ንራኸብ ፅፅቡቅ ይምነየልኩም ናትኩም ደገፍ ላይክ ምግባር ሼር ምግባር ኮሜንት ሪቶ ምግዳፍ ከምኡውን ኣካላት ናይዚ ቻነል ብምዃን ደገፍ ናትኩም ካብ መጠን ንላዕሊ ስለ ዘገድስ ኣይትሕመቑ እናበልኩ ክሰናበተኩም እየ ኣብ ካል ክሳብ ንራኸብ ፅፅቡቁ ቻው ጽራዬ ስግፋይ በልኪ ለና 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 መብጻኽ ንሕሉ ከም ቀደም